እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕኒ ክቡራትን ክቡራንን? ሎሚ ኣብ መጽሓፍ ዘተኮረ ትሕዝቶ ክህልወና እዩ። መሪጽናያ ዘለና መጽሓፍ ድማ ዋዕላ ንህቢ እያ ትብል። እዛ መጽሓፍ እዚኣ ሓሸራን ወዲ ሰብን ከም ገጸ ባህርያት ኣቕሪባ፣ ብዛዕባ ምዕባለን ለውጥን ተፈጥሮን ኣከባብን ብኸመይ መገዲ ንሕና ከባቢና ዓቂብና ብሉጻትን ምሩጻትን ኮይንና ህይወትና ነማዕብል፣ ሕብረተሰብና ንቕይር ንዝብል ቴማ ማእከል ዝገበረት እያ። ኣብ ሓምለ 2023 ድማ ኣብ ከተማ መንደፈራ ተመሪቓ። ደራሲ ናይዛ መጽሓፍ እዚ ክኢላ ምርባሕ ንህብን ሓኪም እንስሳን ኣስመላሽ ኣስጎዶም እዩ። ኣስመላሽ ኣስጎዶም ኣብ ዝሓለፈ ነዊሕ ዓመታት በዚ ዓውዲ እዚ ዝተፈላለዩ ሞያተኛታት ናይ ንህቢ፣ ብፍላይ ድማ ኣብ መፍረ ንህብን መዓርን ዝዋስኡ ዘሰልጠንን ዝመሃርን ነንበይኑ ዓይነት መጽናዕታዊ ትሕዝቶ ዘለዎ ጽሑፋት ዘሰናደ እዩ። ብዘይካዚ ፍሉይ ተመክሮኡ ኣብ ሃብቲ እንስሳ እውን ዝነበረ እዩ። ናይ ሎሚ ትኹረትና ግን ብዛዕባ ንህቢ ምስ ወዲ ሰብ፣ ስነ ጥበብ ብተፈጥሮ ጌርካ፣ ብፍላይ ከዓ ብሓሸራን ብከባቢኽን ከመይ ጌርካ ትቕይር፣ ሕብረተሰብ ብኸመይ እዩ ናብ ዝማዕበለ ደረጃ ዝበጽሕን ዝብል ዝድህስስ ትሕዝቶ ክንገብር ኢና። ምክትታልኩም ዕድም። በርእስቲ ክንጅምር። ኣርእስቲ ዋዕላ ንህቢ ኢኻ ኢልካ እሞ፣ ስለምንታይ ዋዕላ ንህቢ? ዋዕላ ገብሩ ድዮም፣ ኣኼባ ገብሩ ድዮም፣ ምስዕስዑ ድዮም፣ ካልእ ዝብል እውን ኣብቲ ውሽጢ ክንዛተየሉ ኢና። ፈለማ ግን ከም ኣርእስትስ ንምንታይ ኢኻ ብኸም መሪጽካዮ? መጀመርያ እቲ ኣብቲ ዝጽሕፈሉ ነበርኩሉ ግዜ እቲ መሰረታዊ ናይቲ ናይ ኣናህብ ኣኼባ፣ ማለት ኣናህብ ነንሕዶም ክረዳድኡን ክዘራረቡን ክዕልሉን ብዝብል መንገዲ ገይረዮ። ማእከል ናይታ መጽሓፍ ኣናህብ እዩ። ኣናህብ ድማ ቀንዲ ኣብታ ዝተኣከቡላ ሰዓት ንግስቲ ነቶም ሰራሕተኛ ንህቢ፣ ነቶም ካልኦት ንህቢ ብዛዕባ ኩሉ ነገር ክትገልጸሎም ከላ እያ ትብል። ሕጂ ኣብ ምርጫ ናይቲ ኣርእስቲ እንታይ ተበልኩ ይሓይሽ ኢለ ምስ በልኩ፣ ዋዕላ እዮም ዝገብሩ እቶም ኣናህብ። ተረዳዲኦም እዮም ኩሉ ነገር ዝፍጽሙ። ስለዚ ዋዕላ ንህቢ ተተባህለ ይሓይሽ ብዝብል ዕላማ ዋዕላ ንህቢ ኢለ። ዋዕላ ንህቢ ኢልካ። ጽቡቕ። ብዛዕባ ንህቢ ክንዛረብ እሞ፣ ንህቢ ከዓ ናይ ገዛእ ርእሶም ባህርያት ኣለዎም። ዝልለይሉ ስራሕ እዩ፣ ምቅሊት ስራሕ እዩ። ብዓብዩ ድማ ኣተግበርቲ ምዃኖም፣ ብመደብ ከም ዝኸዱ፣ እቲ ስርዓት ኣነባብርኦም፣ ስርዓት ተፈጥሮኦም እውን ከምኡ ምዃኑ እዩ ዝግለጽ። እሞ ባህርያት ንህቢ ኣብዛ መጽሓፍካ ብኸመይ እዮም ተሃኒጾም? ብተፈጥሮ ኸ ብኸመይ እዮም ተነዲቖም? እወ፣ ንህቢ ብሓፈሻ ካብቶም ሽዱሽተ መሓውርን ሰለስተ ክፍለ ኣካላት ዘለዎም ሓሸራ ሓደ እዩ። ካብቶም ሓሸራታት ሓደ ክነሱ፣ ካብቶም ካልኦት ዝፈልዮም መንገዲ ግን ብሓባርን ብእኩብ ዝነብር ፍጡር ብምዃኑ እዩ። ኩሎም ሓሸራታት ከምኡ ባህርያት ኣለዎም፣ ግን ብእኩብን ብሓባርን ዝፍጠር ብምዃኑ ንህቢ ካብታ ዝውለደሉ ሰዓት ጀሚሩ፣ ወይም ካብታ እንቋቑሖ ተጸፊኡ ዝነቑሓሉ ሰዓት ጀሚሩ እስካብታ ዝሞተሉ ብስራሕ ተፈጢሩ ብስራሕ ዝመውት ፍጡር እዩ። ኩሉ ኣገባብ ኣሰራርሑ ድማ ስርዓትን ሕግን ብዝሓዘ ዝኸይድ ባህርያት ዘለዎ እዚ እዩ። እቲ ንህቢ ብሓፈሻ ኣብ ቆፎ ተኣኪቡ ዝነብር፣ ንዝኾነ ዝመጽእ ጸላኢ ዝከላኸል፣ ኣብ ስርሑ ዝሰርሕ፣ ብስርዓትን ሕግን ተማእዚኑ ዝኸይድ ብምዃኑ ንህቢ ካብ ካልኦት ሓሸራታትን ፍጡራትን ዝፈልዩ ኮይኑ እዩ ንረኽቦ ማለት እዩ። ጽቡቕ። ቀዳመይቲ ምዕራፍ ብዛዕባ እቲ ምጽምጸ ንብሎ ወይ ድማ ዕምባባን ንህብን እንተኢልናስ ዘይነጻጸል እዩ። ምኽንያቱ ኩሉ ግዜ እቶም ወፈርቲ ዝበሃሉ ማእረርቲ ኣብኡ እዮም ዝኸዱ። ስሕበቶም እውን ንሳ እያ። ከባቢ እውን ንዕኦም ኣገዳሲ እዩ። ምቹእ ኣከባቢ እንተደይብሎ ንሶም እውን ሰብን እውን ክነብር ኣይክእልን እዩ ዝብል ኣብቲ ቀዳማይ ምዕራፍካ ቀዝሒ ዝነበረሉ ግዜ እያ ትጅምር። እሞ እስከ ስርዓተ ኣነባብርኦም ምስቲ ኣብዚ ቀዳማይ ምዕራፍካ ዝተጠቐምካሉ ኣብ ትሕቲ ገረብ ዘሎ ህይወት፣ እቲ ድንቂ ዝኾነ ኣጀማምራ ኢኻ ጀሚርካ እሞ፣ ብኸመይ እዮም ኣነባብርኦም ምስ ዕምባባ ተኣሳሲሮም ዝግለጹ? ምኽንያቱ ንህቢ ንኽነብር መግቢ የድልዮ። መግቢ ድማ ካብ ዕምባባታት እዩ ዝረክብ። ዕምባባታት ድማ ክልተ ዓይነት ፍርያት ኣለዎም። ፖለን ወይ ድማ ፅገ ኣለዎም፣ ምፀ ምፀ ወይ ኔክታር ዝበሃል ድማ ኣለዎም። ሕጂ ንህቢ ይኹን ካልኦት ሓሸራታት ነዚ ምግቢ ንምምዕራር ናይ ግድን ናብቶም ኣግራብ ወይ ድማ ኣትክልቲ ዘለዎ ክኸዱ ግድን እዩ። ስለዚ ድማ ንህቢ ንክነብር ናብቲ ቦታ ኣብ ዝንቀሳቐሰሉ ግዜ ካብቲ ዝኣትዎ ወይም ካብቲ ዝረኽቦም ኣትክልቲ ብዝምዕርሮ ምፀ ምፀን ብዝምዕርሮ ድማ ፅገን ገይሩ ናብርኡ ይመሓይሽ ወይ ድማ ማለት ክነብር እንታይ ይኸውን ማለት እዩ። እዚ ስለ ዝኾነ እዩ ኣብታ ኣብ ኣገባባ ኣብታ መጀመርያ ዝጀመርኩሉ ሰዓት ማለት እታ ኣርእስቲ ክትጅምር ከላ ኣብ ሓደ ዝተወሰነት ገረብ ዓንዴል ትበሃል ተኣኻኺቦም ክነብሩ እዮም። ኣብቲ ሽዑ እዋን ወርሒ ጥሪ እዩ ነይሩ። እዚ ብሪሊ ከም ስነ ብሪሊ ዝረኣኽዎን ዝተዓዘብክዎን ካብኡ ተበጊሰ እየ። መበገሲቲ ናይታ ኣርእስተይ እታ ጽሑፈይ እሳ እያ። ምኽንያቱ ኣብቲ ሽዑ እዋን ብዙሓት ዕምባባታት ኣይርከቡን እዮም። ብኣጋጣሚ ግን ኣቐድም ኣቢላ ዝዓንበበት ዓንዴል ነይራ። ኣብታ ዓንዴል ድማ ማእከል ስበት ኮይና። ምኽንያቱ ሓሸራታት ግድን ዕምባባ ክረኽቡ ኣለዎም። እሳ እያ ዝዓንበበት፣ ኩሎም ድማ ኣብኣ ተኣኪቦም። ኣብኣ ምስ ተኣከቡ ድማ እተን ካልኦት ሶሊታሪዮ ዝበሃሉ ወይም በይኖም ዝነብሩ ሓሰኻታት ሓሸራታት ኣብኣ ለጊቦም እዮም። ንህቢ ግን ካብ ሓደ ናብ ሓደ ካብ ሓደ ናብ ሓደ ክትናጠር ይዕዘብ ነይረ። ሽዑ እዩ ስፓርክ ዝኾነኒ ማለት ንክፅሕፍ ብልጭ ኢሉኒ። እዚ ተፈጥሮስ ከመይ እዩ? ነዚ ሲ ቁሩብ መፅናዕትን ቁሩብ ሓውሲ ምርምርን እንተር ገይረ ሲ መፅሓፍ ክፅሕፍ ይኽእል ይኸውን ዝብል ካብኣ እየ ዝብገስ ዘለኹ ማለት እዩ። ብኣ ተበጊሰ ድማ ንሄለ እዛ መፅሓፍ ክፅሕፋ ፈቲነ። እወ፣ ፅቡቕ። ሕጂ ኣብኡ እንታይ ትብል ብዛዕባ መበቆል ናቶም፣ ብዛዕባ መንነት፣ ብዛዕባ ካልእን ኢኻ ትዛረብ። ኣብኡ እውን ከመይ ኢሎም ከም ዝመፁ፣ እንታይ ድሕረ ባይታ ከም ዘለዎም ብዝርዝር ድሕሪ ምግላፅ፣ ንኹሉ ሕቶታቶም መልሲ ትህብ ንግስቲ ንህቢ እያ። ምናልባት ኣብ ገጽ 22 ኣቢልካ ብሰፊሕ ገሊጽካ ኣለኻ። ኣብቲ መረቕታኻ እውን ካብቶም ደስተማቐሩ ስለ ዝነበርኩም። ሕጂ ኣብኡ ክግለጽ ከሎ፣ ኣናህብ ክንርድኦምሲ ሓደ ኣከፋፍላ ናይቲ ስራሕ እንታይ እንታይ እዮም ዝሰርሑ በቲ ሓደ ሸነኽ፣ ነቲ ዝረኣኻዮ ሓሳባት ናብ ዛንታ ክትቅይሮ ከለኻ እቲ ምፍልፋል ናይቲ ሓሳባትን ኣሰራርዕኡን ከ ከመይ ነይሩ? እወ፣ ሕጂ እንታይ ኣሎ ኣብቲ ከምታ ዝበልኳ ኣብታ ዕምባባ ተኣኻኺቦም ታሽሙ ክብሉ ናብቲ ዕምባባ ዝመፀት ንህቢ ንእሽተይ እያ ነይራ። ብዕድሚኣ ንእሽተይ ብዙሕ ዘይትፈልጥ ገይረ እየ፣ ተመኩሮ ዘይነበራ ገይረ እየ ፈጢራ እያ ማለት እዩ። ሽዑ ካብ ሓደ ናብ ሓደ ክትናጠር ከላ ፅምብላል፣ ግዝዋ፣ ዕኮት ዝተፈላለዩ ኣብኡ ስለ ዝነበሩ ናይታ ካብ ሓደ ናብ ሓደ ምንጣር ምስ ስዐ ዘተሓሓዝዋ ነይሮም ካብተን ሓሸራታት ማለት እዩ። ኣብ መንጎ ግን ዕኮት ናይ ቀረባ ቤተሰብ ካብቶም ሰለስተ ናይ ቀረባ ቤተሰብ ዝበሃሉ ናይ ንህቢ ፃፀ፣ ዕኮትን ዓሌት ንህቢን እዮም። ብቐረባ ይፈልጣ ስለ ዝነበረ ንበይና ትነብር ከም ዘይኮነት፣ እዚ ኩሉ ትገብሮ ተብተብ ናይ ሓባር ንሕብረት ነቶም ስድራኣ ከም ዝኾነ ይገልጽ ማለት እዩ። ብዝኾነ ግን ብዝዓበየ መግለጺ ክትህቦም ድማ ይሓትዋ። እሳ ግን ብተመክሮ ውሑድ ስለ ዝነበረ፣ ተመክሮ ስለ ዘይነበራ፣ በቲ ተፈጥሮነታ፣ በቲ ናይ ንህቢ ምዃና ኩርዓት እንኳ እንተተሰምዓ፣ ግን ኣጸቢቓ ንክትገልጽ ስለ ዘይከኣለት፣ እንታይ እያ ገይራ? ናብ ስድራኣ ተመሊሳ፣ ናብታ ቀንዲ ሽም ንህቢ ወይ ድማ ኣደ ከይዳ ሓቲታ ንክትምለስ እያ ቃል ኣትያትሎም ትኸይድ ማለት እዩ። እወ። እሳ እውን ድሕረ ባይታ ተምጽእ መንነቶም፣ ብዛዕባ መንነት እውን ኣጥቢቓ እያ መንነቱ ዘይፈልጥ ከባቢኡ ክርዳእ ኣይክእልን እዩ፣ ባህርያቱ ክፈልጥ ኣይክእልን እዩ። መወዳእታ እውን ግዳይ እዩ ዝኸውን ዝብል ጠማሪ ዝኾነ ሓሳባት ኣለዋ። ነቲ ዛንታ እውን ብዕምቆት እያ ትገልጾ። ሕጂ ኣብቲ ዓይነታት ንህቢ ከዓ ንምጻእ ብዙሕ እዋን ይፍለጥ እዩ። ገሊኦም ስቕ ኢሎም በይኖም ዝኸዱ ኣለዉ፣ ገሊኦም ተኣኪቦም ዝኸዱ ኣለዉ፣ ወፈርቲ ዝበሃሉ ኣለዉ፣ ካልእን ይበሃሉ እዮም። በቲ ስነ ፍልጠታዊ መገድን ኣብዚ ዛንታኻ ዘቐመጥካዮም ግን ክንገልጾ። ሕጂ ንህቢ ኣርባዕተ ዓይነት ዓሌት ንህቢ ኣለዉ። ኣፒስ ሜሊፌራ፣ ኣፒስ ዶርሳታ፣ ኣፒስ ፍሎራ፣ ኣፒስ ካውካሳ ዝበሃሉ ዝተፈላለዩ ዓይነት ዓሌታት ኣለዉ። እተን ቀንዲ ሕጂ ኣነ ኣብቲ እንታይ ሽሙ ዝገበርክዎም ኣፒስ ሜሊፌራ ኤል ዝበሃላ ዓሌት ንህቢ። ምክንያቱም ንኣብነት ኣብ ዓድና እንተሪእና ኣፒስ ፍሎራ ዝበሃሉ ኣለዉ። እዘን ኣፒስ ፍሎራ ደቀቕቲ ተኣኪበን ዝነብራ ግን ብዙሕ ሕብረትን እንታይ ሽሙን ዘይነበረን ኣብ ከምዚ ዋይልድ ዓይነት እየን። ናይ በረኻ እየን። እተን ኣፒስ ሜሊፌራ ኤል ግን ኣብ ቆፎ፣ ኣብ ጓንጓ፣ ኣብ ዝተፈላለየ ቦታ ዝነብራን ብዝተዋሃደ መንገዲ እንታይ ሽሙ ዝብላ እየን። እዘን ኣናህብ እንድሕር መፂና ብሰለስተ ጉጅለ ዝተመቐለ እየን። መጀመርያ ሽም ኣላ ወይ ድማ ንግስቲ እያ። ብሓንቲ ንግስቲ ዝምራሕ ካብ 30 እስካብ 300 ዝበፅሑ እንዝራታት ዘለዎ፣ ካብ 20 እስካብ 60,000 ዝበፅሑ ድማ ሰራሕተኛ ንህቢ ዘለዋ ጉጅለ እያ ማለት እዩ። እዚአን ነናቶም ስራሕን ነናቶም ኣካይዳን ኣቃውማን ኣለዎም ማለት እዩ። ከምቲ ንፈልጦ ንህቢ ተፀፍዩ እስካብ ዝዓቢ ደረጃታት ኣለዎ። ካብ ፅፍዮ ናብቲ ዕፀ፣ ናብቲ ድስኩል፣ ናብቲ ድማ ኣዳልት ወይ ድማ እኹል ንብሎ ደረጃ። ናብዚ ንኽበፅሑ ዕድመ ኣለዎ ወይ መዓልቲ ኣለዎ። ሽም ንህቢ ተፀፍያ ንክትፈሪ እንታይ ኣለዋ? 16 መዓልቲ ይወስደላ ማለት እዩ። ሰራሕተኛ ንህቢ ተፀፍዩ ንክትነቁሕ 21 መዓልቲ የድልያ። እንዝራ ድማ 24 መዓልቲ የድልዮ። እንዝራ ካብ ዘይተዋሰበ እንቋቑሖ እዩ ዝፍጠር ማለት እዩ። ሰራሕተኛ ንህቢ ግን ካብ ዝተዋሰበ እንቋቑሖ ትፍጠር። ሽም ንህቢ ግን ብመደብ ንሽም ንህቢ ተባሂላ ኣይትውለድን እያ። ካብቲ ንሰራሕተኛ ተባሂሉ ዝውለድ እንቋቑሖ እተን ሰራሕተኛ ንህቢ ከም ኣድላይነት ናይ ሽም ፍሉይ ምግቢ ይምግባ ማለት እዩ። መሪፆም ፍሉይ ምግቢ ይምግባ። ሽዑ እያ ኣብታ ናይ 3 መዓልቲ ዕድሚኣ ሮያል ጀሊ ዝበሃል ወይም ፀባ ሽም ዝበሃል ምግቢ ብምምጋብ ተፈጥሮኣ ካብ ሰራሕተኛ ንህቢ ናብ ሽም ንህቢ ከም ትቕየር ይገብር ማለት እዩ። ብኸምዚ ድማ እታ ሽም ንህቢ ብኣካላታ ግዝፍ ዝበለት፣ ዝተማልአ ማህፀን ዘለዋ፣ ፌርሞን ብዝበሃል ሆርሞን እንዳመንጨወት ንክትእዝዝን ንክትመርሕን ዘኽእል ኣቃውማ ሒዛ ትፍጠር ማለት እዩ። ሰራሕተኛ ንህቢ ዝተዋሰበ እንተኾነ ግን ዝተመጣጠነ ማለት ብቁዕ ዝኾነ ማህፀን የብላን። እንታይ እያ ትፍለይ ካብታ እንታይ ሽሙ? ሽም ንህቢ ምስ ዕንዝራ ምስ ትዋሰብ ነቲ ዘርኢ ተቐምጠሉ ነብሱ ዝኸኣለ ለቑት ኣለዋ ውሽጢ፣ ውሽጣዊ እንታይ ሽሙ ኣለዋ። ካብቲ ናታ ማህፀንን ካብቲ እንታይ ሽሙን እንዳዋሰበት እያ ትወልድ። ሰራሕተኛ ንህቢ ግን ከምዚ ዝበሃል የብላን። ናታ ማህፀን ጥራይ ዘለዋ። ስለዚ ኩሉ ኣብ ትወልደሉ ወይም ኣብ ትፀፍየሉ ሰዓት ዘይተዋሰበ ንህቢ እያ ትወልድ። ዕንዝራ ድማ ያው ተባዕታዩ ኣቦ ስለ ዝኾነ ዘይተዋሰበ ንህቢ ኮይኑ ይፍጠር ኣሎ ማለት እዩ። እዚ እቲ መፈላለዮም ናይቶም ኣናህብ። ብዙሕ ግዜ ንዕንዝራ ከም ናብ ሰብ ተቐይሩ እውን ከም ልቢ ጉድል ዝበሎ ስሕው ዝበለ ገለ እውን ይግለጽ እዩ። መብዛሕትኡ እዋን ከዓ ኣብ ዓዲ እንተኮይኑ ዕግሽግሽ ዝበዝሕ፣ እንደገና ተለኣኣኻይ ሎቕመጽመጽ ዝብል እውን ይግለጽ እዩ። እስኪ ንስኻ ኣብቲ ገጸ ባህሪ ክትሃንጾ ከለኻ ሕጂ ብዙሕ ደስ ዝብለካ ሰብን ሓሸራን ኢኻ ረኺብካ። ልኡኻት እውን ተመላልስ ኢኻ። መልእኽቶም ናይቲኦም ዝርድኦምን ዘይርድኦምን እናበልካ ኢኻ ተተኣሳስር እሞ፣ እስከ ብዛዕባ ዕንዝራ እስከ ንኸይድ። እዋ፣ ዕንዝራ ከምቲ ንዕዘቦ ብኣካላቱ ግዝፍ ዝበለ፣ ፍሩያት የዕንትን ገጅፍ ርእሲ ዘለዎ፣ ኣንቴና ድማ ዘለዎ እዩ። ናይ ምብራር ተኽእሎ ድማ ብጣዕሚ ነዊሕ ክበርር ዝኽእል እዩ። ዕንዝራ ሓንቲ ስርሑ እንታይ እያ? ነታ ኣንስተይቲ ሽም ንህቢ ምውሳብ እዩ። ተዋሲቡ ተፈጥሮ ናይ ኣናህብ ዓሌት ከም ዝቕጽል ምስሳን ምግባር እያ እታ ሽሙ። ኣብዛ መጽሓፍ ከም ዝኣትዎ ነዚ ብዝምልከት ኣብቲ ከም ዝረኣኻዮ እቶም ሰራሕተኛ ንህቢ ንዕንዝራ እዮም ዝኸስዎ። ልክዕ ከም ሰብ ዝብሎ ዕንዝራ ገጅፍ እዩ፣ ይበልዕ እዩ። ኣብ ስራሕ ግን የለን። ኣብ ስራሕ ስለ ዘየሎ ንሕና ብዝፀዓርናዮን ብዝሰራሕናዮን ብኸመይ ገይሩ ክነብር ይኽእል ዝብል። ሕጂ ኣብቶም ሽማግሌታት ማለት እዩ፣ ህያባት ዝበሃል። ህያባት፣ እዋ። እዋ፣ ኣብቶም ምስ ኣተወ ንሳቶም መጽናዕቲ ይገብሩ። እሞ ዕንዝራ እንታይ ይነግበሩ? ከየጥፍዎ ዓሌት ብኡ እያ ትቕጽል። እሱ ተዘየሎ ዓሌት ንህቢ ክትቅጽል ኣይትኽእልን እያ። ስለዚ ዝተወሰነ ስራሕ ክወሃቦ ተባሂሉ ድማ ኣብኣ እንታይ ሽሙ ይገብር ማለት እዩ። ምናልባት ገጅፍ ስለ ዝኾነ እስኪ ማይ ተወረደ። ኣካላቱ ግጅፍ ስለ ድማ ተከላኸለ፣ ካብ ጸላእቲ ተተከላኸለ ዝብል ዕዮ ይወሃቦ ማለት እዩ። ተፈጥሮ ግን ኣይዓደለቶን። ሕንዚ የብሉን። ሰራሕተኛ ሕንዚ ስለ ዘለዋ ተናኺሳ ትከላኸል። እሱ ሕንዚ የብሉን። ከምኡ ድማ ሰራሕተኛ ንህቢ ማይ ኣብ ትሰትየሉ ወይ ምጽምጽ ኣብ ትወስደሉ ግዜ ከብዳ እንዳገፍሐ ተቐምጠሉ ቦታ ኣለዋ። እሱ ግን ከምኡ የብሉን። እሞ እንታይ ይገበር ተባሂሉ። ሕጂ ሰራሕተኛ ንህቢ እዚ ዕንዝራ እቶም ሽማግለ እንታይ እዮም? እዚ ስለ ዝኾነ ነዚ ስራሕ ክዓምም ስለ ዘይከኣለ ግን እቲ ዓሌት ንህቢ ክቅጽል እንድሕር ኮይኑ ናቱ ህላው ስለ ዘድሊ ሓደ እኹል ምግቢ ኣብ ዝህልወሉ ግዜ ክፍጠር ክበዝሕ ወይ ድማ እታ ሓዳሽ ሽም ንክትዋሰብ ኣብ ዘድልዩ ሰዓት ድማ ብብዝሒ እንስራታት ክፋረዩ። ካብኡ እንዳሓር ግን ሕፅረት ምግቢ ኣብ ዘጋጥመሉ ናይ ዝዋሰብሉ ግዜ ምስ ዝሓልፍ በተን ሰራሕተኛ ንህቢ እንዳተሃደነ ክቅተልን ካብ ቦታ ክስጎግን ታሽሙ ይህብ ማለት እዩ። ውሳኔ ይወሃብ ውሳኔ ማለት እዩ። ይኸይድዋ። ስለዚ እንዝራ እንተሪእናዮም ኣብ ክውንነት እንተሪእናዮም ኣብ ግዜ ደርቂ ብዙሓት እንዝራታት ክቕተሉን ክስጎጉ ኢና ንርኢ። ኣብ ግዜ ፅጋብና ብብዝሒ እንዝራታት ድማ ንርኢ ኢና። ሕጂ ነዚ ብምዕዛበይ እንዝራ እንታይ ሽሙ ክብሉ ዝኸኣልኩ ማለት እዩ። እዋ፣ ፅቡቕ። እዛ መፅሓፍካ ወፊያ ኢኻ፣ ወፊኻ እያ። ንሓደ መምህርካ ዝነበረ፣ ክኢላ ምርባሕ ንህቢ ዳንኤል ኤሚልዮ ኢኻ ወፊኻ እሞ፣ እስከ እንታይ እዩ እቲ ምስ ንህቢ ከመይ ኢኻ ተኣሳሲርካ? ምናልባት ካብ ሃገረ ኩባ ተማሂርካ ክትመፅእ ከለኻስ ሓኪም እንስሳ ኢኻ ነርካ። ድሓር ምስ ንህቢ ከዓ ተኣሳሲርካ ነዊሕ ዓመታት እውን ብኡ ትሰርሕ ኣለኻ እሞ፣ እንታይ እዩ ምስዚ መምህር ምትእስሳርካ? ክሳብ ክንደይ ከነት ሞያ ንክትፈልጦ ደሪኽካ? ሕጂ፣ ክመፅእ ከለኹ ከም ሓኪም እንስሳ እየ ተመዲበ ኣብ ሚኒስትሪ ሕርሻ ማለት እዩ። ከም ሓኪም እንስሳ ተመዲበ ኣብ ዝሰርሓሉ ግዜ ኣብቲ ቤት ፅሕፈት ማለት ኣብቲ ስራሕ ቦታ ናይ ምርባሕ ንህቢ ኣባላትና ኣለዉ። እቶም ምርባሕ ንህቢ ኣባላትና ድማ ብዛዕባ ንህቢ የዕልሉ፣ ይሰርሑ። ስለ ዝረኣኹ ቀስ በቐስ ይምስጠኒ ጀሚሩ ማለት እዩ። እቲ ናቶም ዝሕዝዎ ነበሩ መፅሓፍቲ ብምንባብ ደድሕሪኦም ብምኻድ ድማ ብዛዕባ ንህቢ ኣብ ግብራዊ ብምዕዛብ እቲ ኣፍልጦ ናይ ንህበይ እንዳለዓለ መፂኡ ማለት እዩ። ሕጂ ኣብ ከምዚ ኩነታት ከለኹ፣ ኣብ 1998 ማለት እዩ፣ ሚኒስትሪ ሕርሻ ዝለዓለ ኣብ ንህቢ ኣተኩሮ ሂቡ ማለት እዩ። ብብዝሒ ቆፎ፣ ብምምፃእ ንሓረስቶት ይዕድል እዩ። እዞም ሓረስቶት ኣብቲ ስራሕ ክከፋፈሉ ናይ ግድን ትምህርቲ የድልዩ እዩ። ሰልጢኖም ተማሂሮም ኣብ ስራሕ ብግብራዊ ክኣትዉ ኣለዎም። ብብዝሒ ሓረስቶት ስለ ዝነብሩ ድማ ብብዝሒ ድማ ሰልጢኖም ዝሰልጥኑ ኣባላት ኣድልዮም። ስለዚ ሓደ ካብኦም በቲ ዝነበረኒ ድሌትን በቲ ዝነበረኒ ቁሩብ ኣፍልጦን ሰልጢነ ንኸሰልጥን ብሓላፊ ዶክተር ዋዝጊ ዕድል ተዋሂቡኒ ማለት እዩ። ነዚ ድማ እንታይ ገይረ? ካብ ደገ ብዝመፁን ብውሽጢ ዘለውን ክኢላታት ትምህርቲ ወሲድና ድሕሪ ናብ ሓረስቶት ተዘርጊሕና በብጉጅለ ንምህር ነርና ማለት እዩ። ሕጂ እንዳምሃርና ከለና ገለ ርእይቶ ካብቶም ሓረስቶት ይመፅእ ነይሩ ወይም ካብቶም ኣርባሕቲ ንህቢ። እዚ ትምህሩና ፅቡቅ እዩ፣ ግን ፅሑፍ ተዝህልዎ፣ ማንዋል ተዝህልዎ፣ መወከሲ ተዝህልዎ፣ መፅሓፍ ተዝህልዎስ ምሓገዘና። ንዓና ሓሊፍና ወላ ስድራ ቤትና ንካልኦትም ከንብቡ ምከኣልና ትብል ኣብ ታሽሙ ይሰምዓኒ። ኣብቲ ሽዑ እዋን እኹል ፍልጠትን ማለት ብቑዕ ንዑ ዝበቅዕ ስለ ዘይነበረኒ ድሌት ነይሩ፣ ግን ሓደ መዓልቲ ከተግብሮ ምዃነይ ድማ ይኣምን ነይሩ። ኣብ ከምኡ መስርሕ ከለና ሰልፍ ሄልፕ ፕሮጀክት ዝበሃል ምስ ሚኒስትሪ ሕርሻ ተዋሂዱ ዝሰርሕ ነይሩ። ናይ መባዝሒ ነቑጣ ነይረን፣ ሰለስተ መባዝሒ ነቑጣ ነይረን። ሽም ይፈሪ፣ ኣናህብ ይፈርዩ፣ ንሓረስቶት ይዕደሉ፣ ከምኡ ይበሃል። ኣብኡ ሕጂ ብመጀመርያ ብሚስተር ፍራይት ዝበሃል እስራኤላዊ ስልጠና ወሲደ። ድሕሪኡ ኣብኡ እንዳሰራሕኩ ከለዉ እዚ ኪባዩ ይመጽእ ማለት እዩ። እዚ ኪባዩ ምስ መጸ ሓንቲ ነገር የጋጥም። ክኢላ ኪባዩ መጺኡ ኣሎ። ኣነ ሕጂ ናበይ ክኸይድ ኣለኒ? ናብቲ ስርሐይ፣ ናብቲ ሓለዋ ጥዕና እንስሳ ክኸይድ ኣለኒ። ይኹን እምበር እዚ ኪባዩ ቋንቋ ስፓኒሽ እዩ ዝዛረብ። ኣፍልጥኡ ናባና ከሕልፎ፣ ናብ ካልኦት ሕብረተሰብ፣ ናብ ካልኦት ከሕልፎ እንድር ኮይኑ ምሳይ ክትርጉም ክኽእል ኣለኒ። ስለዚ እንታይ ኮይኑ ምስኡ ርክበይ ቀጺለ። ዳንኤል ኤሚልዮ ናይ ልዕሊ 30 ዓመት ተመክሮ ዘለዎ ምኩር እንታይ ሽሙ እዩ፣ ኣርባሒ ንህቢ እዩ ማለት ክኢላ ንህቢ እዩ። ምስኡ ደድሕሪኡ ብምኻድ ብዙሕ ትምህርቲ ክወስድ ክኢለ ማለት እዩ። ሕጂ እንታይ ኢሉኒ፣ ኣነስ እዚ ስራሕ ገዲፈዮስ ናብ ስርሐይ ክኣቱ ኢለ ምስ ነገርክዎ፣ ንዓ ኣስመላሽ ኣይትጋገ ይብለኒ። ኣነ ትግርኛ ኣይክእልን እዩ። እቶም ዝምህሮም ድማ ስፓኒሽ ኣይክእሉን እዮም። ዝሓቶ ሕቶ ብመንገድኻ ገይሩ ክመጽኣኒ እዩ። ዝምልሶ መልሲ ብመንገድኻ ገይሩ። ንስኻ ተትርፎ ፍልጠት ኣሎ። ን3 ዓመት ኣብዚ ክሰርሕ፣ 3 ዓመት እንድሕር ተሞኪርካ ምኩር ክኢላ ንህቢ ክትከውን ኢኻ። ስለዚ ትሕገዝ እምበር ኣይ ወላ ሓለዋ ጥዕና እንስሳ እንዳሰራሕካ ምሳይ እንተ ወፊርካ ፍልጠት ክትረክብ ኢኻ ዝብል እንታይ ሽሙ? ግብራዊ ፍልጠት። ግብራዊ ፍልጠት። ምስኡ ብዙሕ ሰሪሕና፣ ኣናህብ ኣባዚሕና። እግረ መንገዲ ድማ እንታይ ኮይነ ማለት እዩ? ካብቲ ተራ ክኢላ ንህቢ ኣብ ኣፍልጦ ዝተሓወሶ ክኢላ ንህቢ ክኸውን በቂዐ ማለት እዩ። ብኸምዚ ዘይርሳዕ ኩሉ ሻዕ ክዝክሮ ዝግብኣኒ ዳንኤል ኤሚልዮ ማለት እዩ። እቲ ናይ ስነ ጽሑፍ ተመክሮኻ ኸ? ሕጂ ምናልባት ሕጂ ብዛዕባ ሃብቶም ኣምጺኻ ኣለኻ። እቲ ኣብዚ መጽሓፍ እዚ ብልጫ ዘለዎ ኮይኑ ዝስምዓኒ፣ ኣብቲ እዋን እውን ዝገለጽክዎ፣ ኩሉ ግዜ ምስ ተፈጥሮ ተሳኒና ክንከይድ ኣለና፣ ከባቢና ክንዕቀብ ኣለና፣ ምእንቲ ውሑስ መጻኢ ክህልወና። እንተ ደኣ ኣድኪኻዮ ትሕዝቶ ከባቢኻ፣ ህላወኻ እውን የለን። ጠንቂ ስደት፣ ምፍላስ፣ ካልኦትን ሳዕቤናት እውን ሓደ እሱ እዩ። ኣብዚ ብመገዲ እቲ ኣውራ መራሒ ዛንታ ሃብቶም ኣቢልካ ነቲ ከባቢኡ ንምቕያር ቅድም ገዛእ ርእሱ ንምእማን፣ ድሕሪኡ ካብቲ ናቶም ፍልጠትን ክእለትን ከመይ ገይሮም ከም ደዓብዩ፣ ብኸመይ ከም ድምለሱ፣ ኣብ መወዳእታ ድማ ኩሉ ሰብ ገዛእ ርእሱ ክኢሉ ከባቢኡ ንኸመማዕብል ዝድርኽ ኣካይዳን ትረኻን ኢኻ ተኸቲልካ እሞ፣ እስከ ከመይ ተቋርኖ ነይርካ ምስዚ? ሕጂ መጀመርያ እንታይ ኣሎ መስለካ? ኣብ 2013 ብዘጋጠመኒ ቁሩብ ናይ ጥዕና ጸገም ካብ ሚኒስትሪ ሕርሻ ምስ ተፋነኹ፣ ሓንቲ ሓሳብ ኣብ ልበይ ነይራ። ብፕሮጀክት መልክዕ ምርባሕ ንህቢ ከፋሪ ክሰርሕ ዝብል። እዚ ክገብር እንተድኣ ኮይነ ግን ስቕ ኢለ ነቲ ስራሕ ክኣትዎ የብለይን። ተመክሮ ካብ ዘለዎም ሰባት ክሓትት ኣለኒ፣ ክርዳእ ኣለኒ። ዋላ ንህቢ ይፍለጦ፣ እቲ ሲስተም ኣብ ፕሮጀክት ከመይ ትሰርሕ፣ ከመይ ትሰርሕ ግን ክፈልጦ ክኽእል ኣለኒ። ሽዑ ሰባት ኣብ ዝሓስበሉ ሰዓት ኣብ ልበይ ዝመጸ፣ ኣብቲ ሽዑ እዋን ከም ክኢላን ንፉዕ ኣርባሕን ዝነበረ ሰብ ኣቶ ረዳኢ እዝጊ እዩ ነይሩ። ቀጥታ ኣድራሻ ናይ ኣቶ ረዳኢ እዝጊ ብምሕታት ናብኡ ከይደ ማለት እዩ። ኣብቲ ኦፊሱ ምስ ኣተኹ ሕቶ ይሓቱ። ኣነ ከምዚ ኣብ ስራሕ ነይረ፣ ብዙሕ ግዜ ድማ ኣብ ስራሕ ተራኺብና ኢና። ሕጂ ግን ብፕሮጀክት መልክዕ ምርባሕ ንህቢ ክገብር ይደሊ ኣለኹ። እንታይ ትመኽረኒ ዝብል እያ። እንታይ ሽሙ? ምክንያቱ ዓበይቲ ሰባት ነብይ እዮም። ክኢላታት ብዙሕ ነገር እዮም ዝምህሩኻ። ኣቶ ረዳኢ እዝጊ ድማ ወይ ድማ ዶክተር ረዳኢ እዝጊ ዝለዓለ ኣብ ኤርትራ ካብቲ ዘፍረየቶም ብሉጽ ኣርባሒ ንህቢ ወይ ድማ ክኢላ ንህቢ እዩ። ሓንቲ ቃል ተዛሪቡኒ። ኣስመላሽ፣ ንህቢ ክተፍሪ ትደሊ ኣለኻ። ብዛዕባ ገረብ ከ እንታይ ሓሲብካ? ዝብል ሰብ። ገረብን ንህብን ዝተተሓሓዙ እዮም። ኣግራብ፣ ቆጣቁጢ፣ ኣትክልቲ እንተዘየለው ንህቢ ኣፍሪካ ይበሃል ትርጉም የለን። ስለዚ ብዛዕባ ንህቢ ፕሮጀክት መልክዕ ክትሓስቦ ከለኻ ብዛዕባ ዕምባባታት ኣግራብን ክትሓስብ ኣለካ። ስለዚ እግሪ እግሪ ምስቲ ንህቢ ተፍርዮ ከመይ ጌርካ እጃምካ ተበርክት ዝብል ርእይቶ ሂቡኒ። እዚኣ ኣብ ውሽጠይ ሓዲራ ማለት እዩ። ሓፃር ግን ዓባይ ምኽሪ መኺሩኒ። ካብኡ ንገዛይ ከይደ ሓሲበ። እዛ ፕሮጀክት ክተግብራ ዝኽእሎ ኣብ ክልተ ቦታታት መሪፀ ማለት እዩ። ሓንቲ ኣብ ንህዞ እምኒ ሓይሊ ዓዲ ሽለሙን ዝተባሃለ ቦታ ፀዳፍ መሬት ኣሎ። ናብ ፃዕዳ ቃላይ ዘውርድ እንዳባ መድህን ዝብልዎ፣ ኣብ ጥቕኡ ድማ ዘርባቤት ትበሃል ሩባ ትወርድ እያ። እሱ ኣብ ሕሊናይ ታሽሙ እዩ። ካልኣይቲ ድማ ፎርቶ መንደፈራ እያ። ሕጂ መጀመርያ ናብቲ ናይ ዓዲ ሸለሙን ማለት ንዞባ እምኒ ሓይሊ ብምኻድ እንታይ እየ ገይረ? ንኣመሓዳሪ ከባቢ ዓዲ ሸለሙን ብምሕታት፣ ኣመሓዳሪ ከባቢ ዓዲ ሸለሙን ድማ ንህዝቢ ብምእማን ካብ ህዝቢ ኣወንታዊ መልሲ ረኺበ ማለት እዩ። ሽዑ ነቲ ቦታ ከልምዖ ጀሚረ። ዘላትኒ ሪሶርስ ተጠቒመ ካብታ ዓዲ ብኮንትራት ሰባት ምውፃእ ምዕቃብ ሓመድን ማይን ጀሚረ ማለት እዩ። እቲ ቦታ ቁሩብ ግፍሕ ዝበለ እዩ። ንብዙሕ መዓልታት ክሰርሕ ክኢለ። ኣነን ስድራይን ከምኡ ድማ ነቶም ብገንዘብ ቆፂረ ዘስርሖም ነበርኩ ምዕቃብ ሓመድን ማይን ጌርና ጎዳጉዲ ንተኽሊ ዝኸውን ተኺልና ልዕሊ 750 ዝኸውን ኣግራብ ቀላሚጦስ፣ በርበረ ጸሊም ክተክል ክኢለ ማለት እዩ። እግረ መንገዲ ድማ ኣብቲ እንዳ ምንምሩኽ ዝበሃል ቦታ ከባቢ በለስ ኣሎ። ካብቲ በለስ ድማ ገላዕታ ቆሪፀ ምምፃእ ድማ ርብዒ ሄክታር ዝኸውን ድማ ነቲ በለስ ክተኽሎ ክኢለ ማለት እዩ። ሕጂ ናይ ኣቶ ረዳእዝጊ ዘረባ ከተግብር ስለ ዘለኒ፣ ኣብ ሕሊናይ ስለ ዘሎ መጀመርያ እሱ እዩ ገይረ። ልክዕ ነዚ ምስ ገበርኩ 15 ንህቢ ንመፈተኒ ኢለ ኣብታ ቦታ ኣምፂአ ማለት እዩ። ሕጂ እቲ ስራሕ ጀሚሩ ማለት እዩ። ይኹን እምበር ኩሉ ዝሓሰብካዮ ኣይሰልጥን እዩ። ቡቱ መፂኡ ነቶም ኣንሃብ በታቲኑለይ ማለት እዩ። ቡቱ ሓደገኛ ኣራዊት እዩ። ተቆፃፂርካ ዘይትቆፃፀሮ ብጣዕሚ ኣርባሕተ ንህቢ፣ ፀላኢ ኣርባሕተ ንህቢ ትበልኩ ኣነ ምግናን ኣይኮነን። ተፃባኢ በታቲኑለይ። ሽዑ ድማ ኣብቲ ሽዑ ዝነበረ ዓመት ድማ እኹል ማይ ኣይሃረመን። ደርቂ ቁሩብ ኣብቲ ከባቢ ኣጋጢሙ። እተን ኣትክልቲ ዝተኸልክወን ድማ ይነቕፃ ጀሚረን። ካብ መንደፈራ እየ ናብ ኣብኡ ዝኸይድ። ካብቲ እንዳ ማርያም ዝበሃል ቦታ ከባቢ ተወስ ወሪደ ሰዓትን ፈረቓን ብእግረይ ተጓዒዘ ኣብኡ ሰሪሐ እየ ዝምለስ። ምስቲ ዝነበረኒ ናይ ጥዕና ፀገም ቁሩብ ዕንቅፋት ኣጋጢሙ ማለት እዩ። ንግዚኡ ዋላ ተስፋ ከይቆረፅኩ ንግዚኡ ግን ኣደስኪለዮ። ምኽንያቱም ሓደ መዓልቲ ክምለሱ ምዃነይ ይፈልጥ ነይረ። ንምንታይ? እታ ማይ በለስ ትበሃል ሩባ መፅያ ብዘርባቤት ትበሃል መፃብቦ ትወርድ እንተ ተዓጊታ ማይ ክድቅስ እዩ። ካብኣ ድማ ብግራቪቲ ነተን ኣትክልቲ ከስተ እየ። ኣብ ሽዑ እዋን ንህብን ኣትክልትን ክስተ እየ። ንግዚኡ ግን ግዜ ክፈትሖ ኢለ ገዲፈ እየ ማለት እዩ። ተስፋ ብዘይ ምቑራፅ ግን ናብ መንደፈራ ፎርቶ እንታሽሙ ገይረ ማለት እዩ። መንደፈራ ፎርቶ ግድን ዝኾነ ነገር ትሰርሕ ከለኻ ክተፍቅድ ኣለካ፣ ኣወንታዊ መልሲ ክትረክብ ኣለካ። ናብ መን ከይደ? ናብ ሚኒስትር ሕርሻ ንኡስ ዞባ መንደፈራ ሓላፊ ዝነበረ እያሱ ኣሰፋው ወዲ መነባብሮ ናብኡ ከይደ ማለት እዩ። ነዚ ጉዳይ ምስ ኣዕለልኩ ብኣወንታውን ብፅቡቕ ታሽሙን ተቐቢሉኒ። ናይ ብሓቂ ወዲ ማርያም ሕጂ ከመስግኖ ይደሊ። ሓጋዛይ ንስራሕ ዘተባብዕ ሰብ ምዃኑ እዚኣ ክገልፀሉ ይደሊ ማለት እዩ። ኩሉ ነገር ክተሓባበረኒ ምዃኑ ብኣወንታዊ ምስ ገለፀለይ፣ ኣብ ፎርቶ ግን ክፍለ ሰራዊት 53 ምዕቃብ ሓመድ ማይን ገይሮም ኣለዉ። እዚ ድማ ንዓኻ ይሕግዘካ እዩ። እንተኾነ ግን ካልእ ሓገዝ ክሕግዘካ ምንታን ደብዳቤ ክፅሕፈልካ እንዴ ናብቲ ክፍለ ሰራዊት ክፅሕፈልካ ይብለኒ። እታ ደብዳቤ ሒዘ ይኸይድ። ኣብኡ ድማ መን ይፀንሓኒ? ኣዛዚ ክፍለ ሰራዊት ዓስቡ ይፀንሓኒ። ከምዚኣ ከምዚኣ ሓሲበ እሞ በዛ ብድሕሪት ዘሎ ቦታ ክሰርሕ ደልየ ይብሉ። እሱ ድማ ብኣወንታ ብፅቡቕ እንታሽሙ ፀገም የለን፣ ጀምር ስራሕ። ንሕና እኮ ንልምዓት ኢና ነዚ ምዕቃብ ሓመድ ማይን ዛላታት ዝሰራሕና። ክተልምዖ እንድሕር ደሊኻ ደኣ ፍቓደኛታት ኢና። ኣድላይ ክኸውን ከሎ ድማ ክንሕግዘካ ንኽእል ኢና። ጉልበት ኣለና፣ ክንሕግዘካ ንኽእል ኢና ዝብል ኣዎንታዊ መልሲ ድማ ተዋሂቡ። ሞራል ኮይኑ፣ እቲ ቁሩብ ሞራለይ ተተንኪፋ ዝነበረት ኣብቲ ዓዲ፣ ኣብኡ ድማ ሞራል ኮይኑ። ድሕሪኡ ናብ ምምሕዳር ንኡስ ዞባ ክኸይድ ነይሩኒ። ኣብ ምምሕዳር ንኡስ ዞባ ከይደ ድማ ምስ ሓተትኩ፣ ንሳቶም ድማ ብኣዎንታዊ መልሲ ሂቦምኒ። ኮሚቴ ኣዋፂኦም ካብ መሬትን ማይን ኣከባብን፣ ካብ ገጠራዊ ልምዓት፣ ቴክኒክ፣ ኩላ ኣብታ መፅሓፍካ ደላ። እዋ። ኩሎም ተሓባቢሮም እንታይ ገይሩ ማለት እዩ? ቦታ ክርእየለይ ካብ ሚኒስትር ሕርሻ ክኢላታት መፂኦም እዮም። ሓንቲ ንህቢ ዝገብረላ ቦታን ምስ ሃቡኒ ዘልምዓ ቦታ ድማ ክኸውን ማለት እዩ። እዚ ኣልማዕ እዩ። ተኺልካ ዋላ ኩሉ ክተልምዖ ትኽእል ኢኻ። ግን እዚኣ ድማ ናይ ንህቢ ቦታ ኢሎም ከዊሎም ይህቡ ማለት እዩ። ሕጂ ሓደ ካብቲ ናይ ቡቱ ተመክሮ ብሎኬቲ፣ ልዕሊ 1000 ብሎኬቲ ብምግዛእ ሓፂረ እየ ማለት እዩ። እቲ ኣናህብ ዝቕመጥሉ ቦታ ዳርጋ 100 ብ50 ዝኸውን መሬት ድማ ሓዚአ ማለት እዩ። ንመትከሊ ኣትክልቲ ማለት እዩ። ጉድጓድ ኩዒተ ኣብቲ ሽዑ እዋን ስድራይ ኩሉ ኣሳቲፈዮም። እንታይ ጥቕሚ ረኺበ? እቶም ደቀይ ኣብ ስራሕ ዘለዎም ባህሊ ከምዛ ሕሉፍ ሓሊፉ ጎረባብቲ ቆልዑት ኮይኖም ሒዞም መፂኦም ይሰርሑ ነይሮም። እዚ ሓደ ካብቲ ረብሓ ማለት እዩ። እቶም እንዳ ክፍለ ሰራዊት 53 ገለ ገለ ሰራዊት ኣብኡ ዘሎ መፂኦም ይሕግዙ ነይሮም። ብግቡእ ድማ ኩዒትና ልዕሊ 500 ዝኸውን ኣግራብ ተኺልና ማለት እዩ። ብከምዚ ድማ 30 ንህቢ ኣምፅኤ ኣብቲ ቦታ ከፍሪ ክኢለ ማለት እዩ። ሕጂ እንታይ ኣጋጢማ? ኣብ መንጎ ልክዕ ከምቲ ደርቂ ምስ ኮነ ምንቃፅ ዝጅምር፣ ኣብ ከባቢ ጥሪ፣ ለካቲት፣ መጋቢት ማይ ስለ ዘየሎ እቲ ገረብ ቁሩብ ይፈርሕ ጀሚሩ። እንታይ ሓሲበ? ካብ እንዳ ማይ ቦጥ ብምምፃእ ኣብቲ ባስካ ናይ እንዳ ክፍለ ሰራዊት 53 ብምእቋም 50 ሜትሮ ካርቱሽ ዘርጊሐ የስትዮም። እቲ ዘየርከበሉ ቦታ ብሳንኪሎ ገይረ ድማ ኣብኡ ኩሎም ይተሓባበሩ ነይሮም። ደቀይ ኣለዉ፣ ጎረባብቲ ኣለዉ፣ ሰብ ሰራዊት ኣለዉ። ከም ፅቡቕ እንታሽሙ ብኸምኡ ድማ ክፀድቕን ከምቲ ሓደ እዋን መፂኹም ዝነበርኩም ግዜ ለሚዑ ዝረኣኹምዎን ማለት እዩ። ኣብ ከምኡ ሰዓት ብዙሕ ዘተባብዐ ሰብ መፂኡ፣ ካብዞም ዘተባብዑኒ ማለት መፂኦም ዝረኣዩለይ፣ ስውእ ሓላፊ ህግደፍ ኣቶ ኣልኣሚን መፂኦም ነይሮም። ብግቡእ ኣተባቢዑንን ታሽሙ ኢሎም። ብድሕሪኡ ሚኒስተር ኣረፋይነ፣ ሚኒስተር ሕርሻ፣ ከምኡ ሚኒስተር ዜና ኣቶ የማነ መፂኦም ኣተባቢዖም። እዚ ንዓይ ዓብዪ ሞራልን ሓቦን ኮይኑኒ ማለት እዩ። ብከምዚ ድማ ክቕፅል ክኢለ ማለት እዩ። እታ ዛንታ እውን ብኸምኡ እያ ትዛዘም። እወ፣ ፅቡቕ። ምስ ስነ ፅሑፍ ዝነበረካ ዝንባለ እውን ኣብዚ ርኢናዮ ማለት እዩ። ኣብ ዝሓለፈ 2 ዓመት፣ ዳርጋ ናብ 2 ዓመትን ካብ ሰነ ክሳብ ሕጂ ሓሊፉ ኣሎ። እንታይ መልሰ ግብሪ ረኺብካ? እወ፣ እዛ መፅሓፍ ክፅሕፍ ከለኹ፣ እዛ መፅሓፍ ናይ በይና ኣይኮነት። ምክንያቱም ኣብ ትግርኛ ንክፅሕፍ ብድሆታት ነይሩኒ። ምክንያቱም ኣብ ኢትዮጵያ እየ ነይረ። ካብ ኢትዮጵያ ኣምሓርኛ እየ ዝመሃር ነይረ። ኪባ ከይደ። ኣብ ኪባ ድማ ብስፓኒሽ እየ ተማሂረ። ድሕሪኡ ናብ ኤርትራ ምስ መጻኹ ዝተማሃርክዎ ብስራሕ ዝጠቕመኒ ስፓኒሽ፣ ዝፈልጦ ቋንቋ ኣምሓርኛ፣ ኣብዚ ዝጸንሓኒ ናይ ስራሕ ቋንቋ እንግሊሽ፣ እቲ ካልእ ቋንቋ ድማ ትግርኛ እዩ። ዓብዪ ብድሆ እዩ ገጢሙኒ። ይኹን እምበር ካብ ቁልዕነተይ ጀሚረ ድሌት ናይ መጽሓፍን ምንባብን ስለ ዝነበረኒ ዓብዪ ጻዕሪ ገይረ ማለት እዩ። ነቲ ዝነበረኒ እንዳተቃለስኩ፣ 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 ማለት ውሽጥኻ ዘሎ ነገር ዝኾነ ነገር ኣይከልክሎን እዩ። ቋንቋ ኣይከልክሎ፣ ሽግር ኣይከልክሎ፣ ብድሆታት ኣይከልክሎ። ተበግሶ እንድሕር ኣሎ ኩሉ ሻዕ ተእትዎ እያ። ከምዚ እንዳገበርኩ ኣብ መጨረሻ ነዛ ጽሑፍ ክጽሕፍ ከለኹ ኣሎ ጌጋታት ኣሎ፣ ናይ ትግርኛ ይብልዎ እንዳተሓወሰም፣ ብፍላይ ኣብ ከምዚኣ ካብ መጀመርያ እስካብ መጨረሻ ኣብ ጎነይ ዘይተፈለየ ክኢላ ስነ ጽሑፍ ኣቶ ብርሃነ ንጉሴ፣ ኣባል ሚኒስትር ሕርሻ ምሳይ ብጎነይ ነይሩ። ከምኡ ድማ ኣባላት ሕርሻ ዶክተር ኡባዝጊ ክፍለ፣ ኣቶ ክፍለ ማርያም፣ ከምኡ ተኽሉ፣ ነዚኦም እንዳረኣኹ ይእርሙለይ ነይሮም። ኣብ ስድራ ቤትም ደቀይ ምክንያቱ ብትግርኛ እዮም ተማሂሮም፣ ትግርኛ እዮም ዝፈልጡ፣ ንትግርኛ ድማ ይእርሙኒ ኢሎም። ከምዚ እንዳበልና ኢና ነዚ እንታሽሙ ኣምፂኤዮ። ብብዙሕ ፃዕሪ ግን ነዛ መፅሓፍ ክፅፋ እዩ። ሕጂ ኣብቲ መፅሓፍ ፀገም፣ ኣብቲ ዋሕዚ ግን ፀገም ኣይነበረንን። ምክንያቱ ብዙሕ መፅሓፍ የንብብ ስለ ዝነበርኩ ማለት እዩ። ብከምዚኣ እታ መፅሓፍ ክፅሕፋ በቂዐ ማለት እዩ። ብሕጂ እንታይ ክንፅበየካ ኢና እሞ መወዳእታ? ኣብ መወዳእታ እንታይ ኣሎ መስለካ? መፅሓፍ ብክልተ መንገዲ እዩ፣ ደራሲ ብክልተ መንገዲ እዩ ዝፅሕፍ። ሓንቲ ሓሳቡ ንክሸይጥ እዩ። ሓሳቡ ንክሸይጥ ኣብ ውሽጡ ዘሎ ማለት ንሕና ሰባት ከካፍል። ብዝተፈላለየ ህዋሳትና ብምስማዕ፣ ብምርኣይ፣ ብምንባብ ብዙሕ ነገር ሓሳባት ነእቱ ኢና። እቲ ኣብ ውሽጥና ዝተኣከበ ሓሳብ ንሰባት ክነካፍል ንደሊ። ሽዑ ውሽጥኻ እንታይ ይገብረካ? ይሕውፀካ። ካልእ ዝረኣየካ ነገር የለን። ፅሒፍካ፣ ሓቲምካ፣ ሰብ ክዝርግሓን ሰብ ከንብቦን፣ ካብቲ ንስኻ ዝኣመንካሉ ሰብ ክርዳእን ኣብ ቁም ነገር ከውዕሎን ድሌት ስለ ዘለካ ኣብኡ ኢኻ እንታሽሙ። ከምኡ ስለ ዝኾነ፣ ዝኾነ ብድሆ ከይዓንቀፈኒ፣ ተን ዘላትኒ፣ ተን ዘለዋኒ ሪሶርስ ብምጥቃም ብዙሕ እንታሽሙ ገይረ ማለት እዩ። እዛ መፅሓፍ ተሓቲማ። መደበይ ሰለስተ መፅሓፍ ንምፅሓፍ እዩ። ሓደ ብዛዕባ ንህብን ኣከባብን ተፈጥሮን ልምዓትን ትገልፅ መምህር ትኸውን መፅሓፍ፣ ንእሽተይ መፅሓፍ እያ። ካልኣይቲ ምስ ለምዐ እንታይ የድሊ? ኣርባሕተ ንህቢ ብኣገባብ ነቲ ኣናህቦም ብግቡእ ሒዞም ንዝለዓለ ምህርቲ መዓር ዘፍርይሉ መንገዲ ጥበብ፣ ሳይንስ ናይ ምርባሕ ንህቢ ክፅሕፍ መደብ ኣሎ። ሳልሳይ ፈርዩ መዓር ምህርቲ ንህቢ ኣሎ። መዓር ጥራይ ኣይኮነን ፍርያት ንህቢ። መዓር ኣሎ፣ ደቦኽናይ ኣሎ፣ ፕሮፖሊስ ወይ ድማ መርገኛ ዝበሃል ኣሎ፣ ሮያል ጀሊ ወይ ፀባ ሽም ዝበሃል ኣሎ፣ ስምዒ ኣሎ። ብዓብዩ ድማ ክሮስ ፖሊኔሽን ናይ ኣናህብ ኣሎ። ብዛዕባ እዚ ድማ ሓንቲ ነብሳ ዝኸኣለት ሳልሰይቲ መፅሓፍ ክፅሕፍ። ሕጂ እዚ ከምቲ ዝበልኩኻ ጥራይ ይፀሓፍ፣ ዝወፀ ይውፃእ፣ ዝጠፍአ ይጥፋእ፣ እዚኣ ጥራይ ከበርክታ ኣለኒ። እቲ ውሽጣዊ ስምዒተይ መፅሓፍ ክዝብ ነበረ። እታ ካልኣይቲ ብራፍ ፅሒፈ እየ። ካልኣይትን ሳልሰይትን ኣለዋ። ግን ቁሩብ ኣብ ከምኡ ድማ ሰገጥ ትብል ኢኻ። ምክንያቱ ግዜይ፣ ጉልበተይ፣ ኢኮኖሚ ኩሉ ከውፅእ እየ። ነዚ ይትክእ ዶ ትብል ሸዓ ሓንተት። መጀመርያ ብስምዒትካ ትኸይድ፣ ኩሉ ኢኻ ትገብር፣ ዝጠፍአ ይጥፋእ ኢልካ ትብል። ኣብቲ ካልኣይ ግን፣ ነዚ ሲ ግዜ የጥፍእ ኣለኹ፣ ጉልበት የውፅእ ኣለኹ፣ ገንዘብ የውፅእ ኣለኹ። ይትኮኖ ዋላ ትርፊ ኣይረኸቦ፣ ግን ንዓ ዝትክእ ነገርስ ከድሊ እዩ። እዚ ኣብ ዝረኸብኩሉ ሰዓት ግን እዘን መፅሓፍቲ ክወፃ ምዃነን ብርግፀኛነት ክዛረብ ይደሊ። እሞ ንሕና እውን ዓወትካ ንምነ፣ ኩሉ ክሰልጠካ ሰብ ተስፋ ኢና። ስለቲ ምቕሉልን ኣስተምህራዊ ዓይነት ዕላልካን ኣዝየ የመስግነካ። የቐንየልና። እሺ፣ ኣነ የለይ። ዝኸበርኩም ተኸታተልትና፣ ንሎሚ ዘዳለናዮ መደብ በዚ ንዛዝም። ከም ሎም ብኻልኦት ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።